ኦ ህያው መንፈስ ቅዱስ፣ ሎም ምሸት ኣብ ማእከልና ከይተኸልከልካ ተመላለስ። ብማእከል ነፍሲ ወከፍና ሕለፍ። እግዚኣብሔር ኣምላኽና፣ ምትንካፍካ ምጽንናዕና እዩ እሞ ተንክፈና። እግዚኣብሔር ዝተንከፎ ሰብ ወኣምላኽ ከምቲ ቀደሙ ዝነበሮ ክኸውን ኣይክእልን እዩ እሞ፣ ኣብ ካልእ ክብሪ ምእንቲ ክንኣቱስ ጎይታ ብመንፈስካ ተንክፈና። መንፈስ ቅዱስ በዚ ምሸት እዚ ምልኣና። ጎይታ፣ ኩሉ ክብሪ ንኣኻ ንበካ። ከምቲ ኣብ ቃልካ ተጻሒፉ ዘሎ፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም ጽሑፍ እዩ እሞ፣ ሎሚ ካባኻ ክንመሃር ንደሊ ኣለና። ጎይታ፣ ንስኻ መሃረና። ኣብ ቃልካ ወእግዚኣብሔር ተኣምራት ክንርእስ ኣዒንትና ክፈተልና፣ ምስትውዓልና ኣብርሃዮ። ቃልካ ክነንብቦ ከለናስ ክርድኣና ልብና ክፈተልና፣ ኣእምሮና ክፈተልና፣ ሓሳብና ክፈተልና። ቃልካስ ሓቂ ኮይኑ ኣብ ውሽጥና ወእግዚኣብሔር ይስረጽ። ከምቲ ኮይንዎ ዘሎም ኣብ ውሽጥና ክኣቱ ንቓልካ እግዚኣብሔር ንደሊ ኣለና። ንስኻ ተዛረበና። እዛ ምሸት እዚኣ ብርኽቲ ምሸት ግበረልና። ለዝሰማዕካና ጎይታ ተመስገን። ስም የሱስ ኣሜን። Thank you, Jesus. ክብሪ ንጎይታ ይኹን። ኩልኻትኩም እንኳዕ ብደሓን መጻእኩም። ከመይ ቀኒኹም? ኣብ ዝሓለፈ ረቡዕ ስጋዕ ሕጂ ከመይ ሓሊፉ ሰሙንኩም? ክብሪ ንጎይታ ይኹን። ኣምላኽ ይመስገን። ሓንቲ መዝሙር ኣብ ልበይ ዝመጸት ኣላ፣ ንዘምራ ኢና። ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን። ሓቀኛ ኣምላኽ ናይ ጥበብ ጎይታ፣ ዝኾነ ይኹን ፍጹም ዘይርታዕ፣ ብሰብ ኣእምሮ ኣይብጻሕን እዩ፣ ውርዱን ስፍሓቱን ኣይግመትን እዩ። ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነዚ ርእሲ መኣዝን፣ ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን። ሃሌሉያ። ክብሪ ንኣምላኽ። ኣሜን። እንቋዕ እሱ ኣምላኽና ኾነ። ኣሜን። ብዙሓት ህዝቢ እዮም ዘለዉ ኣብ ዓለም። 6 ቢልዮን ድዮም 7 ቢልዮን፣ ሕጂ ብዙሓት እዮም ዘለዉ። ህዝቢ ብዙሕ እዩ፣ በብዓይነቱ፣ በብዓሌቱ። ኩሉ ግን ንሓደ ኣምላኽ ኣየምልኽን እዩ። ዘናቱ ዝኾነ ኣምላኽ ኣለዎ። ተዓዲልና። ኣሜን። ነቲ ሓቀኛ ኣምላኽ ከነምልኾ። ንሱ እቲ ህያው ዝኾነ ኣምላኽ እስራኤል ሰማይን ምድርን ዝገበረ ኣምላኽ ከነምልኽ ብምርጫና ዘይኮነስ እግዚኣብሔር ባዕሉ ፈትዩ መሪሑ ምስኡ ክንላለ ኣምላኽና ክንብሎ ዝገበረና ኣምላኽ ዝተዓደልና ሰባት ኢና። ክብሪ ንኣምላኽ ይኹን። ኣሜን። ናይ ብሓቆም እዮም ንኻልኦት ንጣዖታት ንኻልእ ከምልኹ ከለዉ ሲ ናይ ብሓቆም እዮም ዘምልኹ። ኣምላኸይ ይብልዎ። ተጋግዮም ከም ዘለዉስ ኣይርድኦምን፣ ኣይፈልጥዎን። ልክዕ እየ ዘለኹ ይብሉ። ከምኡ ምኾንና ነርና፣ ከምኡ ምኾንና ነርና። ኣምላኽ ግን ኣብቲ ሓቀኛ ኣምላኽ ኣብኡ ክንመጽእ ስለ ዝፈቐደ፣ ከምቲ ዳዊት ዝበሎ ኣብ ባህ ዘብል ቦታ ዕጫ በጺሑኒ፣ ነቲ ብዕጫ ዝበጽሓኒ ኸዓ፣ እተጽንዖ ንስኻ ኢኻ፣ ባህ ዘብል ዕጫ በጺሑና ኣሎ። ክብሪ ንኣምላኽ ይኹን። ኣብቲ ተኸታታሊ ትምህርትና ክንከይድ ኢና በጺሕናዮ ዘለና። ሕጂ ቀዳማይ ምዕራፍ ወዲእና ኣብ ካልኣይ ምዕራፍ ግብሪ ሃዋርያት ኢና ኣቲና ዘለና። እቲ ምዕራፍ 2 ካብ ጥቕሲ 1 ስጋዕ 13 ዘሎ ሓቢርና ምስ ኣንበብናዮ በቲ ዘለና ግዜ ዝከኣለና ርኢና ክንከይድ ኢና ማለት እዩ። ኣምላኽ ይመስገን። ኩላትና ብሓንሳእ ሓቢርና ከነንብቦ ኢና። ኣብ ግብሪ ሃዋርያት ምዕራፍ 2 ካብ ጥቕሲ 1 ጀሚሩ ስጋዕ ጥቕሲ 13 ዘሎ ከንብቦ እየ። ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ። ብድንገት ከኣ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። ነታ ኣብኣ ተቐሚጦማ ዘለውዋ ቤት እውን ንብዘላ መልኣ። እተመቓቐለ ልሳን ሓዊ ዝመስል ድማ ተራእዮም። ኣብ ልዕሊ ነነፍሲ ወከፎም ከኣ ተቐመጠ። ኩሎም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ። ኣብ ትሕቲ ሰማይ ካብ ዘለዉ ኩሎም ህዝቢ ሕያዎት ሰባት ኣብ የሩሳሌም ዝነብሩ ኣይሁድ ነበሩ። እዚ ደሃይ እዚ ምስ ኮነ፣ ብዙሕ ህዝቢ ተኣከበ። በብዘረብኦም ክዛረቡ ሰሚዖም ከኣ ዝብልዎ ጠፍኦም። ኩላቶም ተገረሙን ተደነቑን። ከምዚ ኸኣ በሉ፣ "እንሆ፣ እዞም ዝዛረቡ ኩሎም ገሊላውያን ዶ ኣይኮኑን? ከመይ ኢልና ደኣ ኩላትና በበቲ እተወለድናሉ ቋንቋ ክዛረቡ ንሰምዖም ኣሎና? ንሕና ሰብ ጴርቴን፣ ሰብ ሜዶንን፣ ሰብ ኤላምን፣ እቶም ኣብ መንጎ ክልተ ሩባን ኣብ ይሁዳን ኣብ ቆጶዶቅያን ኣብ ጶንጦስን ኣብ እስያ ዝነብሩን፣ ኣብ ፍርግያን ኣብ ጳሞፊልያን ኣብ ግብጽን ኣብ ዓድታት ሊብያ ጥቓ ቀሬንን ካብ ሮሜ ዝመጹ ማእከላይ ዓሌትን ኣይሁድን ጵሮሴሌታትን ሰብ ቀርጤስን ሰብ ዓረብን በብቋንቋና ብዛዕባ እቲ ዓብዪ ግብሪ ኣምላኽ ክዛረቡ ንሰምዖም ኣሎና።" ኩላቶም ሰንቢዶም ንሓድሕዶም፣ "እዚ ነገር እዝስ እንታይ ኮን ይኸውን?" እናተባሃሃሉ ዝብልዎ ሰኣኑ። ገሊኦም ግና እናላገጹሎም፣ "እዚኣቶም ጉዕ ሜስ ጸጊቦም እዮም" በሉ ይብለና። ብጣዕሚ ዘገርም ታሪኽ እዩ። እዚ ምዕራፍ እዚ ናይ ግብሪ ሃዋርያት ነጥቢ መቐይሮ ታሪኽ መንግስቲ ኣምላኽ ኢና ንርኢ ዘለና። ኣብዚ ካልኣይ ምዕራፍ ሓድሽ ነገር ሽፍት ክገብር ከሎ እቲ ታሪኽ ኢና ንርኢ። ኣብዚ መጽሓፍ እዚ፣ ኣብዚ ግብሪ ሃዋርያት ካልኣይ ምዕራፍ፣ ኣብዚ ናይ ሓድሽ ኪዳን ናይቲ ዘለኣለማዊ ምኽሪ ኣምላኽ ሓድሽ ምዕራፍ ክኽፈት ከሎ፣ ፔጅ ክግንጸል ከሎ ኢና ንርኢ። ሓደ ምዕራፍ ተወዲኡስ እቲ ካልኣይ ምዕራፍ ክጅመር ከሎ፣ ሓድሽ ምዕራፍ፣ ሓድሽ ታሪኽ፣ ሓድሽ ነጥቢ መቐይሮ ክኸውን ከሎ ኢና ንዕዘብ። ንኣብነት ኣብ ቀዳማይ ምዕራፍ ግብሪ ሃዋርያት ክንርኢ ከለና፣ ንመንፈስ ቅዱስ ክጽበዩ ተነጊርዎም። ኣብዚ ካልኣይ ምዕራፍ ግና መንፈስ ቅዱስ መጺኡ። ኣብ ቀዳማይ ምዕራፍ ደቂ መዛሙርቲ ጎይታ ብኹሉ ተዓጢቖም፣ ኩሉ ክፈልጥዎ ዝግባእ ጎይታ ከም ዘፍለጦም፣ ኢኩፕድ ከም ዝገበሮም ኣብ ቀዳማይ ምዕራፍ ንርኢ። ኣብ ካልኣይ ምዕራፍ ግና ሓይሊ እዮም ተቐቢሎም። እንደገና ኣብ ቀዳማይ ምዕራፍ ክንርኢ ከለና ከይትወፁ ተጸበዩ ተባሂሎም። ኣብ ካልኣይ ምዕራፍ ግና ተልእኾኦም ንምፍጻም ክወፁ ከለዉ ኢና ንሪኦም። ኣብ ቀዳማይ ምዕራፍ ጎይታናን መድሓኒናን ኢየሱስ ክርስቶስ ስርሑ ወዲኡ ንላዕሊ ክዓርግ ከሎ ኣብ ቀዳማይ ምዕራፍ ንርኢ። ኣብ ካልኣይ ምዕራፍ ግን ዲሰንዲንግ ክኸውን መንፈስ ቅዱስ፣ ኢየሱስ ክርስቶስ ንላዕሊ ምስ ከደ መንፈስ ቅዱስ ድማ ኣብ ካልኣይ ምዕራፍ ንታሕቲ ከም ዝወረደ ኢና ንምልከት። ኣብ ቀዳማይ ምዕራፍ ጎይታ ተስፋ ከም ዝሃቦም ንርኢ፣ ኣብ ካልኣይ ምዕራፍ ከዓ ፍጻሜ ተስፋ ንምልከት። ስለዚ እዚ ካልኣይ ምዕራፍ እዚ ኣዝዩ ዘገርም ኣብ ታሪኽ ከም ዝኾነ፣ እቲ ናይ እግዚኣብሔር ቅድሚ ምስራት ዓለም ዝመደቦ መደቡ ከዓ ሓድሽ ምዕራፍ ከም ዝጅመር ዘሎ ዝነግረና ዘደንቕ ዝኾነ ክፍሊ መጽሓፍ ቅዱስ እዩ። ጎይታናን መድሓኒናን ኢየሱስ ክርስቶስ ኣብዛ ምድሪ እዚኣ ህያው ኮይኑ ክመላለስ ከሎ ብኣካል ሓደ ቃል ተዛሪቡ ነይሩ። ኣብ ወንጌል ዮሃንስ ምዕራፍ 7 ካብ ጥቕሲ 37 ጀሚርና እንተርኢናዮ ከምዚ ኢልዎም ነይሩ፣ በታ ዳሕረይቲ ዓባይ መዓልቲ በዓል ኢየሱስ ደው ኢሉ ጨደረ፣ በለውን ዝጸምአ እንተሎ ዓው ኢሉ ጨደረ። እናጨደረ እዩ ጎይታ። ምጭዳር ንፈልጦ ኢና። ካብ ዓውታ ንላዕሊ ዓው ናይ መወዳእታ ዓው ዓው ኢሉ ክዛረብ ከሎ ጎይታ ሽዑ እንታይ ኢሉ? ዝጸምአ እንተሎ ናባይ ይምጻእ እሞ ይስተ፣ ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውሕዝ እዩ። ጥቕሲ 39፣ ኢየሱስ ገና ስለ ዘይከበረ መንፈስ ቅዱስ ኣይወረደን ነበረ እሞ፣ እዚ ብዛዕባ እቶም ዝኣምኑ ክቕበልዎ ዘለዎም መንፈስ እዩ ዝተዛረበ ይብለና። ስለዚ ጎይታ በዛ ሰዓት እዚኣ ይንበ ከም ዝነበረ፣ ጎይታ ምስ ከበረ፣ ጎይታ ንላዕሊ ምስ ደየበ፣ እቲ ዝጸምአ ዘበለ ካብ ኣምላኽ ዝመጽእ መንፈስ ከም ዝቕበል፣ ኣብ ውሽጡ ዝሓድር መንፈስ ከም ዝቕበል፣ ካብ ከብዱ ዝፍልፍል ሩባታት ከም ዝኸውን ይነግረና። ብዛዕባ እቲ ክቕበልዎ ዘለዎም መንፈስ እዩ ጎይታ ዝተዛረበን ዝጨደረን። ግን የሱስ ስለ ዘይከበረ ግና መንፈስ ቅዱስ ኣይወረደን ነበረ ይብለና። ሕጂ ግና ኣብዚ ካልኣይ ምዕራፍ ክንርኢ ከለና ግና የሱስ ክርስቶስ ከቢሩ፣ የሱስ ክርስቶስ ንላዕሊ ኸይዱ ኣብ የማን ኣቦ ስለ ዝተቐመጠ፣ ነቲ ተስፋ ካብ ኣቦ ተቐቢሉ ድማ ናብ ምድሪ ናብቶም ዝኣምኑ ናብቶም ናቱ ኣፍሲስዎ። ክብሪ ንኣምላኽ ይኹን። ስለዚ ብምራድ መንፈስ ቅዱስ ዝኾኑ ነገራት፣ ዓበይቲ ነገራት ኣለዉ። ንዓኣቶም ኢና ሎም ምሸት ሓደ ብሓደ ክንሪኦም። ኣብዚ ካልኣይ ምዕራፍ ሓደ ዓቢ ነገር ዝኾነ እንታይ እዩ? እታ ኣካል ክርስቶስ ዝኾነት ማሕበር ኣምላኽ ቤተ ክርስቲያን ተወሊዳ። ንመጀመርያ ግዜ ቤተ ክርስቲያን ዝተጀመረት ኣበይ እያ እንድሕር ኢልና፣ ኣብ ግብሪ ሃዋርያት ካልኣይ ምዕራፍ ብምራድ መንፈስ ቅዱስ እያ ተጀሚራ። ቅድሚኡ ግና ቤተ ክርስቲያን ትበሃል ኣይነበረትን። ቅድሚኡ ዝነበረት እስራኤል፣ ማሕበር እስራኤል። ማሕበር እስራኤል ግን እቲ ጉያኣ ወድያ፣ ከምቲ ጎይታ ኣቐዲሙ ዝበሎም፣ እታ መንግስቲ ካባኹም ተወሲዳ ንኻልእ ክዓይን ዝኽእል ክትወሃብ እያ። እቲ ግራት ካባኹም ተወሲዱ ንኻልእ ክሓርሶን ፍረ ከእቱን ናብ ዝኽእል ተዋሂባትኩም ፍረ ይፈረኹምን፣ ካባኹም ከዓ ክትውሰድ እያ። ተወሲዳ ከዓ ንዝሓይሽ ካባኹም ክትወሃብ እያ ኢሉ ጎይታ ተዛሪብዎም ነይሩ። ልክዕ ከምታ ዝበሎም ድማ ናይ እስራኤል ማሕበር እቲ ናታ ዕዮ ደው ኢሉ ንመጀመርያ ግዜ ብምራድ መንፈስ ቅዱስ ቤተ ክርስቲያን ኣብ ካልኣይ ምዕራፍ ግብሪ ሃዋርያት ክትውለድ ከላ ንርኢ። ቤተ ክርስቲያን መዓስ ተወሊዳ? ብበዓል 50 ብምራድ መንፈስ ቅዱስ እያ ተፈሊማ። እዛ ማሕበር እዚኣ ኣብ መጽሓፍ ቅዱስ ብዝተፈላለየ ሽም ተጸዊዓን ተገሊጻን ኣላ። ብዙሕ ሽም ንማሕበር ክርስቶስ ዝተዋህበ ኣሎ። ሃዋርያ ጳውሎስ ኣብ ኤፌሶን ምዕራፍ 3 ምስጢር ኢሉ ጸዊዕዋ። ምስጢር ዝበለላ ምኽንያት ድማ እቲ ምስጢር ዝበሎ ኣህዛብን ህዝብን ብዘይ ምፍልላይ ጠሚራ ዝሓዘት ማሕበር ክርስቶስ ፈጺምካ ዝኩሉ ዓሌት ብሓደ ክኸውን ኢልካ ዘይሕሰብ፣ ኣይሁዳውን ጸርኣውን ብሓንሳእ ክቕመጡሲ ሰማይን ምድርን ከም ተላገበ እዩ ዝሕሰብ ነይሩ። ፈጺምካ ዘይከውን ከመይ ኢሉ ብሓንሳእ ይኸይድ? ቤተ ክርስቲያን ክትጅመር ከላ ቤተ ክርስቲያን ግና ንኹሉ ዓሌት ንህዝብን ኣህዛብን ንኹሉ ኣይሁዳዊ ጹርኣዊ ንተባዕታይ ንኣንስታይ ንባርያ ንጭዋ ንስኪት ንኹሉ ብሓደ ጠርኒፋ ዝሓዘት እታ ምስጢር ኢሉ ዝጽውዓ ሃዋርያ ጳውሎስ ኣብ ሳልሳይ ምዕራፍ ኤፌሶን ንማሕበር ኣምላኽ እዩ ምስጢር ተባሂላ ተጸዊዓ ኣላ። ኣብቲ ናይ ግሪክ ቃል ድማ ኣቅሌስያ ተባሂላ ተጸዊዓ ኣላ ወይ ኣቅሌስያ። ኣቅሌስያ ማለት እንታይ ማለት እዩ? ክልተ ቃል፣ ናይ ክልተ ቃል ጽምብር እዩ። ኤክ ኤን ከላኦ። ኤክ ማለት ኤክሲት፣ እዚ ኤግዚት ንብሎ ካብኡ ዝመጸ ካብ ናይ ግሪክ ምውጻእ ማለት እዩ። ከላኦ ከዓ ምጽዋዕ፣ ተጸዊዖም ዝወፁ ዝብል ሽም ኣለዋ። እቲ ኣክለሽያ ዝብል እቶም ኣመንቲ እታ ቤተ ክርስቲያን ተጸዊዖም ብዝወፁ፣ ተጸዊዖም ብዝተሓርዩ ዝተመስረተት ወይ ከዓ ናይ ሕብረት ዝተሓርዩ ከም ዝኾነት፣ ጉባኤ እተሓርዩ ከም ዝኾነት እቲ ኣክለሽያ ዝብል ይነግረና። ካብ ኩሉ ዓሌት ምድሪ እተጸውዑ፣ ካብ ዓለም ዝወፁ ሕሩያት ጠርኒፋ ዝሓዘት ኣጽናፋዊት ማሕበር ከም ዝኾነት ብኡ ተጸዊዓ ኣላ። መርዓት ክርስቶስ ተባሂላ ድማ ተሰሚያ ኣላ። The bride of the Christ ተባሂላ እውን ተሰሚያ ኣላ። ብጨንፈር ጉንዲ ወይኒ እውን ተመሲላ ኣላ። ጨንፈር ተባሂላ እታ ቤተ ክርስቲያን፣ እቲ ጨንፈር ኢሉ ጎይታና የሱስ ክርስቶስ፣ ኣነ ናይ ሓቂ ጉንዲ ወይኒ እየ፣ ንስኻትኩም ከ እንታይ ኢኹም? ጨንፈር። እታ ቤተ ክርስቲያን እንታይ ተባሂላ ተጸዊዓ ኣላ? ጨንፈር። ጎይታ ንሱ ባዕሉ እቲ ጉንዲ ወይኒ፣ እታ ቤተ ክርስቲያን ከኣ ጨንፈር ከም ዝኾነት ይነግረና። ኣብ ካልእ ከኣ እቲ ሕያዋይ ጓሳ ዝጓስያ መጓሰ ኣባጊዕ ተመሲላ ኣላ። ቤተ ክርስቲያን መጓሰ፣ እቲ ሕያዋይ ጓሳ ዝጓስያ መጓሰ ተባሂላ እውን ተመሲላ ኣላ። ካልእ እውን መንግስቲ ፍቁር ወዱ ተባሂላ ተጸዊዓ ኣላ። መንግስቲ ፍቁር ወዱ፣ እዚ ኸዓ ኣብ ቆሎሴ ነንብቦ ኢና። ካብ ድቕድቕ ጸልማት፣ ካብ ማእሰርቲ ሰይጣን ኣውፂኡ ናብ መንግስቲ ፍቁር ወዱ ከም ዘእተወና እቲ ቃል ኣምላኽ ይነግረና። ቤተ ክርስቲያን መንግስቲ ፍቁር ወዱ ተባሂላ ከም እትጽዋዕ ከዓ ንርኢ ማለት እዩ። ኣምላኽ ይመስገን። ካልእ እውን መንፈስ ቅዱስ ዝሓደረላ መንፈሳዊት ቤት፣ መንፈስ ቅዱስ ዝሓድረላ መንፈሳዊት ቤት ተባሂላ እውን ኣብ ጴጥሮስ ተጻሒፋ ኣላ። ንሕና ኣእማን ኮይንና ንሓድሕድና ምስ ተሃነጽና መንፈስ ቅዱስ ዝሓድረሉ መንፈሳዊት ቤት ክንህነጽ ከም ዘለና ኣብኡ ትእዛዝ ይህበና። መንፈሳዊት ቤት መንፈስ ቅዱስ ዝሓድረላ ተባሂላ ማሕበር ክርስቶስ ትጽዋዕ። ካልእ እውን ኣካል ክርስቶስ ተባሂላ ትጽዋዕ፣ the body of Christ ተባሂላ ትጽዋዕ። እዚ እውን ኣብ ቃል ኣምላኽ ኣለና። እዛ በዚ ዝተፈላለየ መጸውዒ እተፈልጠት ማሕበር ኣምላኽ እዚኣ ኣብዚ ካልኣይ ምዕራፍ ግብሪ ሃዋርያት እያ ብምራድ መንፈስ ቅዱስ ዝተጀመረት። እዛ ማሕበር እዚኣ ሓንቲ እያ። ክልተ ወይ ሰለስተ ክትከውን ፈጺማ ኣይትኽእልን እያ። ንሰማይ ምኻድ ይሓይሽ፣ ምሕኳር ንሰማይ ገጽካ ይቐልል። ንማሕበር ክርስቶስ ኣብ ክልተ ኣብ ሰለስተ ክትመቕላ ኣይትኽእልን ኢኻ። ሓደ መንፈስ ቅዱስ እዩ ኣብ ኩሎም ጽዋዓትን ሕሩያትን ሓዲሩ ዘሎ። ሓደ መንፈስ ኣብ ኩሎም ኣመንቲ ስለ ዘሎ፣ እቲ መንፈስ ክትቆርጾ፣ እቲ መንፈስ ክትፈላልዮ፣ ካልእ መንፈስ ክትከውን እንተዘይኮይንካሲ ሓደ መንፈስ ዝሰተና ስለ ዝኾንና፣ እታ ቤተ ክርስቲያን ሓደ እያ። ዝገበርና እንተገበርና፣ ዝሃብና ሽም እንተሃብና፣ ዝተፈላለየ ነገር እውን እንተማዕበልና፣ ኣብ ዝኾነ ይኹን፣ ከምዚ፣ ካልቸር እንተማዕበልና፣ ኩሉ ቤተ ክርስቲያን ማሕበራት ናይ ሎካል ቸርች እንተርኢናዮ፣ ነናቱ ዝኾነ ኣካይዳ፣ ነናቱ ዝኾነ ኣመራርሓ፣ ነናቱ ዝኾነ ካልቸር ዘማዕብሎ ኣለዎ። እቲ ካልቸር በበይኑ እንተኾነ፣ እታ ማሕበር ክርስቶስ ኣብ በቦታ እውን እንተተቐመጠት፣ እታ ኣጽናፋዊት ማሕበር ክርስቶስ ግና እዚ እንተገበርና፣ እዚ እንተበልና ክንፈልያ፣ ኣነስ ከይደ እየ፣ ካብ ማሕበር ወፂአ፣ ካልእ ማሕበር ክስርት እየ ዝብል ኩሉ ሓሶት እዩ። ምስ ቃል ኣምላኽ ኣይከይድን እዩ። ማሕበር ክርስቶስ እንተስ ኣብ በረኽቲ ኣለኻ፣ እንተስ ኣብ ምድረ በዳ ኣለኻ፣ እንተስ ኣብ ኣሜሪካ ኣለኻ፣ እንተስ ኣብ ኣፍሪቃ ኣለኻ፣ ወይስ ኣብ እስያ፣ ኣብ ዝተፈላለየ ቦታ ክንህሉ ንኽእል ኢና። እቶም ጽዋዓት ኣብ ዘለና ሃሊና ግና ኩላትና ተኣኪብና ኣካል ክርስቶስ ኢና። ኩላህና ተኣኪብና መርዓት ክርስቶስ ኢና። ኩላህና ተኣኪብና መንግስቲ ፍቁር ወዱ ዝኣተና ኢና። ኩላህና ሓደ ኣካል ኢና። እታ ማሕበር ክርስቶስ ኣብ ክልተ ክትከውን ወይ ኣብ ሰለስተ ክትምቀል ፈጺማ ኣይትኽእልን እያ። እቲ ብቋንቋና ንብሎ ተፈላልዮም፣ ከምዚ ኮይኖም፣ ከምዚ ኮይኖም ንብሎ ኣብዚ ምድሪ እንሪኦ እንተተፈላለና እኮ ኣይተፈላለናን። እቲ ሕብረት ሓድነት ናይ ማሕበር ካብ ኣምላኽ ብየሱስ ክርስቶስ ዝተዋሃበና ስለ ዝኾነ፣ ክርስቶስ ሓደ ስለ ዝኾነ ክርስቶስ ኣይምቀልን እዩ። ክንመቕሎ እውን እንተፈተና ዘይከውን እዩ። ሓሳብና ንበይኑ እንተኾነ ክርስቶስ ግና ኣይምቀልን እዩ። ቃል ኣምላኽ ክነግረና ከሎ ሓደ መንፈስ ኣብ ኩላህና ሓዲሩ ከም ዘሎ ኣብ ሮሜ 8ይ ምዕራፍ ጥቕሲ 9፣ ንስኻትኩም ግና መንፈስ ኣምላኽ ሓዲሩኩም እንተሃልዩስ ብመንፈስ እምበር ብስጋ ኣይኮንኩምን ዘለኹም ምስ በለ፣ እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን። ስለዚ ኣብ ኩላትና መንፈስ ክርስቶስ እዩ ሓዲሩ ዘሎ። ኣባይ መንፈስ ክርስቶስ ኣሎ፣ ኣብ ፍረዝጊ መንፈስ ክርስቶስ ኣሎ። ኣብ ነፍሲ ወከፍና፣ ኣብ ዝዓበና፣ ኣብ ዝነኣስና መንፈስ ክርስቶስ ሓደ መንፈስ እዩ ዘሎ ኣባና። ክልተ ክንከውን ኣይንኽእልን ኢና። እንደገና እውን ኣብ ኤፌሶን 4ይ ምዕራፍ ክነግረና ከሎ ብዛዕባ ሓድነት ቤተ ክርስቲያን ካብ ጥቕሲ 4 ጀሚሩ፣ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ከምቲ ብሓንቲ ተስፋ ጽዋዓኹም እተጸዋዕኩም ድማ ሓደ ስጋን፣ እታ ስጋ ክርስቶስ፣ ሓደ መንፈስን፣ እቲ መንፈስ ቅዱስ፣ ሓደ ጎይታ፣ እቲ የሱስ ክርስቶስ ባዕሉ፣ ሓንቲ እምነት፣ እታ ኣሚንና ዝደሓናላ እምነት፣ ሓንቲ ጥምቀት፣ እታ ኣብ የሱስ ክርስቶስ ብመንፈስ ቅዱስ ዝተጠመቕናላ ጥምቀት፣ ኣሚንና ምስ ኣመንና መንፈስ ቅዱስ ኣባና ሓዲሩ ከም ብሓድሽ ዝወለደና፣ ንኹላትና ብመንፈስ ቅዱስ ከም ብሓድሽ ዝወለደና እታ ጥምቀት እያ። ኣብ ክርስቶስ ተጠመቕናላ እምበር ናይ ማይ ጥምቀት ኣይኮነትን ትብል ዘላ። ኣብ ጥቕሲ 6፣ እቲ ልዕሊ ኩሉን ብኹሉን ኣብ ኩሉን ዘሎ ሓደ ኣምላኽ ኣቦ ኩሉን ንሱ እዩ ኢሉ፣ እታ ማሕበር ኣምላኽ ሓንቲ ከም ዝኾነት እቲ ቃል ኣምላኽ ይነግረልና። ስለዚ ዝገበርና እንተገበርና፣ ዘደንቕ ትምህርቲ መለኮት እንተተማሃርና፣ ዓበይቲ ምስጢራት እንተተገልጸልና፣ በእዳውና እውን ዓበይቲ ተኣምራት እንተተገብሩ፣ እታ ማሕበር ክርስቶስ ግና ክንፈልያን ክንመቕላን ፈጺምና ኣይንኽእልን ኢና። እታ ዩኒቨርሳል ኣጽናፋዊት ዝኾነት ማሕበር ክርስቶስ ኣይትቑረጽን፣ ኣይትስላዕን፣ ኣይትፈላለን እያ። ንሰብ ቆሮንቶስ ክዛረቦም ከሎ ሃዋርያ ጳውሎስ፣ "ንሓድሕድኩም ትፈላለዩ ኣለኹም፣ ክርስቶስ ዶ ተመቒሉ እዩ? ክርስቶስ ዶ ተኸፊሉ እዩ? ንስኻትኩም ግን ኣነ ናይ ኬፋ እየ፣ ኣነ ናይ ኣጵሎስ እየ፣ ኣነ ናይ ጳውሎስ እየ፣ ኣነ ናይ ክርስቶስ እየ" ትብሎ። ክርስቶስ ዶ ይምቀል እዩ ኢሎም። ክርስቶስ ኣይምቀልን እዩ። ንሕና ኣካል ክርስቶስ ምስ ኮንና ክንምቀል ኣይንኽእልን ኢና። ሓሳብና በይኑ ክኸውን ይኽእል እዩ። መገድና በይኑ ክኸውን ይኽእል እዩ። ስቕ ኢልና ኢና ንዛረብ ዘለና፣ ግን at the end of the day ኣብ ትሕቲ ጎይታ ኩላና ኣብ ሓንቲ ጽላል ከም እንመጽእ፣ ዳሕራይ ከም ዘስሕቐና፣ እቲ ምፍልላይና ከም ዘሕፍረና፣ እንታይ ደኣ እየ ኮይነ ከም ዘብለና እዩ እቲ ቃል ኣምላኽ ዝነግረና። ስለዚ ሓደ ኢና። ዋላ ሓሳብና እንተተፈልየ፣ ኣብ ጎይታ ክሳዕ ዘለና፣ ሓደ መንፈስ ክሳዕ ዝሰተና፣ ኩላትና ብጎይታ ሓደ ኢና። ስለዚ ክትጅመር ከላ ቤተ ክርስቲያን ብምራድ መንፈስ ቅዱስ ተጀሚራ። መንፈስ ቅዱስ ኣብ ውሽጢ ሰባት ምሕዳር ምስ ጀመረ፣ ሽዑ እያ ተጀሚራ። ስለዚ ሕጂ እውን ትቕጽል ዘላ፣ ኣብቶም መንፈስ ቅዱስ ዝሓደሮም፣ ንሶም እዮም እቶም ጽዋዓት፣ ንሶም እዮም እቶም ዝድሕኑ፣ ንሶም እዮም ኣብ መንግስቲ ኣምላኽ ዝወርሱ። መንፈስ ቅዱስ ዘይሓደሮ ክርስትያን ዝበሃል ዋላ ሓደ የለን። መንፈሱ እንድሕር ዘይብልካ፣ ካልእ መንፈስ እንተለካ ክርስትያን ኣይኮንካን። እቲ ናይ ክርስቶስ ዘይኮነ መንፈሱ የብሉን። መንፈስ ክርስቶስ ዘለዎ ዘበለ ኩሉ ኸዓ ናይ መን ኢሉና ኣሎ? ናቱ እዩ ኢሉና ኣሎ። ስለዚ ኩሎም ኣመንቲ ሓደ መንፈስ ስለ ዘለዎም ሓንቲ ከም ዝኾነት እታ ቤተ ክርስቲያን ኢና እንፈልጥ። ቃል ኣምላኽ ከምኡ እዩ ዝምህረና። ኣብዚ ሕጂ በፂሕናዮ ዘለና መንፈስ ቅዱስ ክወርድ ከሎ ዝኾኑ ፍጻሜታት ኣለዉ። ኣብዚ ግብሪ ሃዋርያት ካልኣይ ምዕራፍ ንዕኦም ክንጠቕሶም ኢና። መንፈስ ቅዱስ ክወርድ ከሎ ዝተራእዩ ዘደንቑ ምልክታት ንመጀመርያ ግዜ፣ ኣብታ ግዜ እቲኣ ቅድሚ 2000 ዓመት ከምቲ ዮኤል ዘተስፎ ዝተነበዮ ትንቢት መንፈሰይ ኣብ ልዕሊ ኩሉ ስጋ ከፍስስ እየ፣ ኣብ ኣወዳት፣ ኣብ ኣዋልድ፣ ኣብ ሽማግለታት፣ ኣብ ኩሉ ከፍስስ እየ ዝበለ እታ መዓልቲ ኣኺላ መንፈስ ቅዱስ ወሪዱ ማለት እዩ። መንፈስ ቅዱስ ብመደብ ኣምላኽ ከም ዝወረደ ክንርኢ ኢና። ብጸሎት ኣይኮነን መንፈስ ቅዱስ ወሪዱ። እቲ ቀዳመይቲ መዓልቲ በዓል 50 ብመደብ ኣምላኽ እዩ መንፈስ ቅዱስ መጺኡ። ኣምላኽ እቲ ግዜ ስለ ዝኣኸለ ቤተ ክርስቲያን ትጅመረሉ ኣብቲ ኣጀንዳ ናይ ኣምላኽ እታ ቤተ ክርስቲያን ትጅመረሉ ሰዓት ምስ ኣኸለ መንፈስ ቅዱስ ተላኢኹ ነታ ቤተ ክርስቲያን ከም ዝጀመራ እቲ ቃል ኣምላኽ ይነግረና። ምራድ መንፈስ ቅዱስ ክወርድ ከሎ ብሕቡእ ኣብ ከውሊ ወይ ብስውር ዝተፈጸመ ተርእዮ ኣይኮነን። ብጉሁድ ኣብ ቃልዕ ኣብ ኣደባባይ ዝኾነ ብዙሓት ዝረኣይዎን ዝምስክርዎን ነገር ከም ዝኾነ መንፈስ ቅዱስ ክወርድ ከሎ ብዘደንቕ ነገር ከም ዝወረደ ኣብ ማእከል ከተማ የሩሳሌም ኣብ ኢስት ጌት ከም ዝወረደ ኣብታ ደርቢ ኣብታ ብቐዳማይ ተዛረብና ኣላ ኣዳራሽ 120 ዝኣኽሉ ከለዉ እቲ መዓልቲ እውን እግዚኣብሔር ክመርጾ ከሎ ከመይ ከም ዝመረጾ ካብ ሙሉእ ዓለም ህዝቢ እተኣከበሉ ብጋህዲ ብቓልዕ እያ፣ እታ ቤተ ክርስቲያን ተመስሪታ። መንፈስ ቅዱስ ክወርድ ከሎ ከዓ ብኸምኡ እዩ። ቀደም ቆልዑ ከለና መንፈስ ቅዱስ ምስ ወረደ ኣብ ማእከል ማሕበርና ማለት እዩ፣ ንኣምላኽ፣ እናምለኽና ከለና መንፈስ ቅዱስ ምስ ተወረደ ሰባት ብቋንቋታት ክዛረቡን ክጽልዩን ምስ ጀመሩ ሰብ ከይዕንቀፍ እናበልና ኣዚና ኢና ንሓብኦ ነርና። ኣዚና፣ ኣዚና። ኣበይ ዳ ውዒልካ ተተባሃልና ከማን ኣይንነግር ኢና ነርና። ምኽንያቱ ከይዕንቀፍ ዝብል ብዙሕ ኢና ሓቢእናዮ። ሓደ ግዜ፣ ይገርመኒ ሱባኤ ነይሩና፣ ናይ ሰለስተ መዓልቲ ጾምን ጸሎትን ነይሩና። ኣብዚ ናይ ኮምቦኒ፣ ቦታ ሂቦምና ኣብኡ ኢና ንጽሊ ነርና። ሕጂ ንጎ ተስቲአ ክኸይድ ከለኹ ካብቲ ማሕበር ምሳና ዘላ ናበይ ዳ ኢኻ ትብለኒ፣ ናብዚ ክኸይድ ኣለኹ። እሞ ምሳኻ ዶ ክኸይድ? ኖ፣ ኖ፣ ምሳይ ሲ ትኸድን ኢኹ። ኖ፣ ኖ፣ ዋላ ሓንቲ ጉዳይ የብለይን፣ ምሳኻ እያ ዝኸይድ ትብለኒ። ኣውቶቡስ ስቀል ትስቀል ከዓ ምሳይ። ከመይ ገይረ እየ ነዛ ጓል እዚኣ መንፈስ ቅዱስ ከይትሪኦ? እቲ ቋንቋታት ከዓ ከይትሰምዖ? እሞ ከይትዕንቀፍ፣ ከይትዕንቀፍ እዩ በዓል እቲ። ከይትዕንቀፍ እሞ ክንከላኸለላ። ምስጢር እዩ፣ ምስጢር ጌርናዮ ሲ ንክንደይ ዓመት ኢና ከይድና። ድሓር እዛ ጓል ክትተርፍ ድያ? ፈጺማ፣ ፈጺማ ኣይከይድን፣ በቃ ኣነሲ ኣብዚ ኸድካዮ ከኸይድ ኢላ ሒዘያ ከይደ። በቃ ገለ ኣሎ ኢለ ሒዘያ ከይደ። ኩሎም ምስ ረኣዩኒ ሰንቢሎም፣ "ደሓን ዲኻ? ብጥዕናኻ ዲኻ?" ኢሎም። "ብጥዕና እንታይ ደኣ እሞ ክገብር?" ፈጺማ ኣይፍለየካን እየ ስለ ዝበለትኒ ሒዘያ መፂአ ኣለኹ ኢለዮም። ካብኡ ዝከረኒ ክንጽሊ ከለና ብኣውያት በዛ ጉባኤ ክትስንጥቓ ደልያ። ውይ ትብል ማለት እዩ። ተረኣኻስ ኣጋንንቲ ነይሮማ። ኣምላኽ ከገላግላ ደልዩ። ዳሕራይ ተገላጊላ ማለት እዩ። ኣጋንንቲ ወፂላ ሓውያ። ኖ፣ ሙሉእ ዘመና ክትሳቀያ ነይራ። ሙሉእ ዘመና። ከቢድ ናይ ከብዲ ቅርፀት ይገብረላ። ሕጂ እንታይ ይገብሩ ነይሮም? ቪኖ፣ ቪኖ ዝበሃል ነይሩ መስተ። እቲ ገዛ ብቪኖ መሊኡ እዩ። ከይተፈለጣ ነቲ ቅርፀት የከላኸለላ ይናሉ ቁሩብ እናገበሩ ቪኖ ለሚዳ እያ። ምሸት ምሸት ቪኖ፣ ቪኖ ዝበሃል መስተ ኣሎ መሰለኒ። ሕጂ ከምኡ ለሚዳሲ ብጣዕሚ ኮንትሮል ገይርዋ። ሕጂ እሳ መድሃኒት እያ ትወስድ ዘላ፣ ግን ኣዲክትድ ከዓ እናኾነት እያ። ዘገርም ነገር እዩ። ድሓር ንሕና ዝፈለጥና ብምንታይ ከም ዝኾነ ትፈልጡ? ባዕሉ እቲ ጋኔን ተለፋሊፉ። ክንጽሊ ከለና ምስ ፓስተር ዳንኤል ክመጽእ እዩ፣ ዳንኤል በላይ ዓዲ እንግሊዝ፣ ክልቴና ኢና ንጽልየላ ነርና። እናጸለናላ ከለና ይለፋለፍ ማለት እዩ። ከምዚ ዶ ናይ ቪኖ ዶ ናይ ከምዚ ዶ ክቐትላ እየ ገለ መለ። ደሓር ምስ ሓወየት ምስ ወሰድ እንታይ ደኣ እዩ ዝብሎ? ሓምም ዘየቋርፅ ቅርፀት ከብዲ ክመፀኒ ከሎ ጸልለኒ ይብላ። የሳቀየኒ ቤተሰበይ ዝገብርዎ ስለ ዝሰኣኑ ቪኖ ስትዩኒ ኢላ። ቪኖ ሰቲ ብኡ ድቅስ ኢላ ነጊራትና ማለት እዩ። እታ መዓልቲ እቲኣ ግን ተገላጊላ። ቅርፀት የለ፣ ቪኖ የለ፣ የለ። እግዚኣብሔር ኩሉ ሕማማት ጥርንፍ ኣቢሉ ኣጋንንቲ ካብ ህይወታ ወፂኦም ናይ ጎይታ ኣገልጋሊት ኮይና ማለት እዩ። እቺ ምስ ደቃ ምስ ፋሚልያ ዓብያ ኣላ ማለት እዩ። ብዙሕ ጽቡቕ ኣላ። ክብሪ ንኣምላኽ ይኹን። ንምንታይ እየ ኣምፅአዮ? መንፈስ ቅዱስ ክግለጽ ከሎሲ ብምስጢር ኣይኮነን፣ ብኣደባባይ ኣብ ጋህዲ እዩ መንፈስ ቅዱስ ወሪዱ። ኣብ ኣደባባይ ብቓልዕ ምልክታት ዘለዎ፣ ኣሉ ክበሃል ዘይክእል ነገራት፣ ኤቪደንስ ዘለዎ። እንታይ ደኣ እዩ ኮይኑ? ከነንብብ ከለና ዓንተ ወይ እንተ ደኣ ኣስተውዒልኩም ኣብቲ ግብሪ ሃዋርያት እንታይ እዩ ዝኸውን ዘሎ ኢሎም ተደኒቖም ብምግራም እናረኣይዎ እናሰምዕዎ ዝኾነ ነገር ኣሉ ክብልዎ ዘይክእሉ ብዙሓት ሰባት ክምስክሩሉ ዝኽእሉ ኣብ ታሪክ ዝተፈጸመ ዝኾነ ነገር ከም ዝኾነ ኢና ንርኢ። ኣብ ከተማ ኢየሩሳሌም ከም ዝኾነ ድማ ንርኢ። ስለዚ ኣብዚ ክፍሊ እዚ ክንርኢ ከለና እቲ ምራድ መንፈስ ቅዱስ ቀዳማይ ዝወረደሉ መዓልቲ ኣምላኽ ብመደቡ ፈልዩ ቆሪጹ መዲቡ ኣየናይ ግዜ ክኸውን ኣለዎ መዲብዎ እዩ ጎይታ ማለት እዩ። ዝወረደሉ መዓልቲ እንታይ ይብለና? በዓል 50። ኩላና እስኪ በዓል 50 ንበል። ኣብዚ ናይ ትግርኛ ከነንብብ ከለና ኣብ መበል 50 መዓልቲ እዩ ዝብል። ኣብቲ ናይ እንግሊዝኛ ኣብቲ ካልእ ጽሑፋት ክንርኢ ከለና ብመዓልቲ ፔንቴኮስተ፣ in the day of Pentecost እብል። በታ መዓልቲ በዓል 50 ዝበዓለላ መዓልቲ እዩ ዝብል። ክልቲኡ የኽይድ እዩ። ኣብዚ ናይ ትግርኛ ክንሪኦ ከለና ኣብ መበል 50 ክብል ከሎ ካብ ምንታይ ቆጺሩ እዩ? ካብ ትንሳኤ ጎይታናን መድሓኒናን የሱስ ክርስቶስ ክሳዕ መንፈስ ቅዱስ ዝወረደሉ መዓልቲ ክንደይ ከም ዝኾነ እንተቆጺርናዮ ክንደይ ቁጽሪ ኢና ንረክብ? 50 ቁጽሪ ኢና ንረክብ። ስለዚ በታ መበል 50 መዓልቲ ድሕሪ ትንሳኤ መንፈስ ቅዱስ ከም ዝወረደ ይነግረና። ስለዚ ኣብዚ ሕጂ ክንሪኦ ደልየ ዘለኹ ሸውዓተ ነገራት እዮም ተፈጺሞም መንፈስ ቅዱስ ዝወረደሉ። ሓደ ብበዓል 50 እዩ ወሪዱ። ንሱ እንታይ ከም ዝኾነ እቲ በዓል 50 ክንሪኦ ኢና። ካልኣይ ብድንገት፣ ብድንገት ዝብል ቃል ኣሎ። ብድንገት ድማ እታ ተቐሚጦምላ ዝነበሩ ከም ዝመልኣ መንፈስ ቅዱስ ይነግረና፣ ድንገት ከም ዝኾነ። ሳልሳይ በቲ ዝወረደሉ ሰዓት ከዓ ብርቱዕ ድምፂ ከም ህቦቡላ ንፋስ ዝኾነ ብርቱዕ ድምፂ ኣብቲ ቦታ ከም ዝመፀ፣ ካብ ሰማይ ከም ዝመፀ፣ ካብ ሰማይ ብርቱዕ ድምፂ መፀ። ብርቱዕ ድምፂ ከም ዝሰምዑ ይነግረና። ራብዓይ እታ ተቐሚጦምላ ዝነበሩ ኣዳራሽ ከም ዝመልአት ቀንበይበይ እታ በዓላ ታሩም ነቕነቕ ክሳዕ ትብል ከም ዝመልአት ብመንፈስ ኣምላኽ ይነግረና። ሓምሻይ ኣብ ልዕሊ ነፍሲ ወከፎም እተመቓቐለ ልሳን ሓዊ ዝመስል ከዓ ተራእዮም። ኣብ ልዕሊ ነፍሲ ወከፎም ከዓ ዝነድድ ሓዊ ዝመስል ከም ተቐመጠ ይርኢ። ሻድሻይ ኩሎም ድማ መንፈስ ቅዱስ ተመልኡ። ኩሎም እቶም ኣብኣ ዝነበሩ ዝተረፈ የለን። 120። ማርያም ኣደ ጎይታናን መድሓኒናን የሱስ ክርስቶስ እውን ኣብታ ሰዓት እዚኣ ብመንፈስ ቅዱስ ከም ተመልአት ብቋንቋታት እውን ከም ተዛረበት እዚ ሓቂ እዩ ማለት እዩ። ኣብ ሻብዓይ ድማ እንተ ደኣ ርኢና ኩሎም መንፈስ ቅዱስ ከም ዝሃቦም ድማ ብኻልእ ቋንቋ በቲ ናቶም ተወለዱሉ ቋንቋ ዝፈልጥዎ ቋንቋ ዘይኮነ ብኻልእ ቋንቋ ከም ተዛረቡ ይነግረና። እቲ ጽሑፍ ደጊምና እንተንቢብናዮ ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ። ብድንገት ከዓ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። ነታ ኣብኣ ተቐሚጦምላ ዘለዉ ቤት እውን ንብዘላ መልኣ። እተመቓቐለ ልሳን ሓዊ ዝመስል ድማ ተራእዮም። ኣብ ልዕሊ ነፍሲ ወከፎም ከዓ ተቐመጠ። ኩሎም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦም ብኻልእ ቋንቋታት ክዛረቡ ጀመሩ ኢሉ እቲ ቃል ኣምላኽ ይዛረብ። ክብሪ ንኣምላኽ ይኹን። እቲ ቀዳማይ ብዛዕባ በዓል 50 ክንርኢ ከለና መንፈስ ቅዱስ በቲ ኣምላኽ ብልዑላዊ ፍቓዱ ዝመደቦ መዓልቲ እዩ ወሪዱ። ንምንታይ እግዚኣብሔር ንበዓል 50 ከም ዝመረጸ፣ እቲ ብሉይ ኪዳን ዝነበረ፣ ተጻሒፉ ዘሎ ናይ ብሉይ ኪዳን ስርዓት፣ ናይ ብሉይ ኪዳን በዓላት ብምሉኡ ጽላሎት ከም ዝኾነ፣ ኣብቲ ብሉይ ኪዳን ተገብረ ልክዕ ከነጽንዖ ከለናሲ፣ እግዚኣብሔር ብመደቡ መዲብዎ ዝነበረ እቲ መንፈስ ቅዱስ ዝመጸሉ ኣየናይ ግዜ ከም ዝኾነስ ኣቐዲሙ እግዚኣብሔር ሰት ገይርዎ፣ ሰሪዕዎ ከም ዝነበረ ኢና ንርኢ። ደቂ መዛሙርቲ ጎይታ ስለ ዝጸለዩ ወይ እቲ ቅጥዒ ስለ ዘማልእዎ፣ እቲ ኣምላኽ ዝደልዮ ስለ ዘማልኡ ኣይኮነን መንፈስ ቅዱስ ብበዓል 50 ወሪዱ። መንፈስ ቅዱስ ኣብ ልዕሊ ሃዋርያት ብበዓል 50 ዝወረደ እቲ ኣምላኽ ዝመደቦ ግዜ ስለ ዝኣኸለ እዩ። በዓል 50 ዝበሃል ኣብ ብሉይ ኪዳን ፍሉጥ ዓብዪ በዓል ከም ዝነበረ ቃል ኣምላኽ ይነግረና። ገለ ሰለስተ ጥቕስታት ክንርኢ ኢና። ሓንቲ ክፍሊ ከንብብ እየ፣ ኩሉ ኣየንብቦን እየ፣ ምኽንያቱ ብዙሕ ስለ ዝኾነ እቲ በዓላት። እታ ሓንቲ በዓል ከንብባ ደልያ ዘለኹ ብበዓል 50 ዝተዘርበት መዓስ ከም ዝኾነት ኣብ ዘዳግም ምዕራፍ 1 ጥቕሲ 16 ክንሪኣ ኢና። ካብ ጥቕሲ 1 ስጋዕ ጥቕሲ 16። እግዚኣብሔር ኣምላኽካ ኣብ ወርሒ ኣቢብ ካብ ግብጺ ብለይቲ ኣውጺኡካ እዩ እሞ፣ ወርሒ ኣቢብ ሓሉ፣ ፋስጋ እግዚኣብሔር ኣምላኽካ ድማ ኣብዕል። ኣብታ እግዚኣብሔር ንማሕደር ስሙ ዝሓረያ ቦታ ንእግዚኣብሔር ኣምላኽካ ካብ ኣባጊዕካን ኣሓኻን ፋስጋ ሕረድ። ሸውዓተ መዓልቲ ድማ ዘይበኹዐ እንጌራ፣ እንጌራ መከራ ምስኡ ብላዕ። ካብ ምድሪ ግብጺ ብታህዋኽ ወጺእካ ኢኻ እሞ፣ ነታ ካብ ምድሪ ግብጺ ዝወጻእካላ መዓልቲ ምሉእ ዕድሜኻ ምእንቲ ክትዝክራ፣ ዝበኹዐ እንጌራ ምስኡ ኣይትብላዕ። ሸውዓተ መዓልቲ ኣብ ኩሉ ዶባትካ ብኹዕ ኣይረአ። በታ መጀመርታ መዓልትስ ንምሸታ ካብ ዝሓረድካዮ ስጋ ክሳዕ ንግሆ ኣይሕደር። ኣብ ዝኾነ ካብተን እግዚኣብሔር ኣምላኽካ ዝሃበካ ደጌታትካ ፋስጋ ክትሓርድ ኣይትኽእልን። ኣብታ እግዚኣብሔር ኣምላኽካ ንማሕደር ስሙ ዝሓረያ ቦታ ደኣ ኣብኣ በታ ካብ ግብጺ ዝወጻእካላ ግዜ ጸሓይ ክትዓርብ ከላ ፋስጋ ሕረድ። ኣብታ እግዚኣብሔር ኣምላኽካ ዝሓረያ ቦታ ኣብሲልካ ብልዓዮ። ንጽብሒቱ ድማ ተመሊስካ ናብ ድንኳንካ ኺድ። ሽዱሽተ መዓልቲ ዘይበኹዐ እንጌራ ብላዕ። እታ ሳብዐይቲ መዓልቲ ኸኣ ናይ እግዚኣብሔር ኣምላኽካ ዓቢ በዓል ኣኼባ እያ። ገለ ዕዮ ኣይትዕየ። ጥቕሲ 9፣ ሸውዓተ ሰሙን ቁጸር። ሸውዓተ ሰሙን ክንደይ መዓልቲ እዩ? ሸውዓተ ዝርብሒ ብሸውዓተ፣ 49 መዓልቲ። ሸውዓተ ሰሙን ቁጸር። ካብቲ ዓጺድ እኽሊ እትጅመረላ ሸውዓተ ሰሙን ክትቆጽር ጀምር። ከም መጠን እቲ እግዚኣብሔር ኣምላኽካ ዝሃበካ በረኸት ከኣ ናይ ፍቓድ መባእ ኢድካ ብምቕራብ ንእግዚኣብሔር ኣምላኽካ በዓል ሰሙናት ኣብዕል። ኣብታ እግዚኣብሔር ኣምላኽካ ንማሕደር ስሙ ዝሓረያ ቦታ ንስኻን ወድኻን ጓልካን ግዙእካን ግዝእትኻን ኣብ ውሽጢ ቤትካ ዘሎ ሌዋውን ኣብ ማእከል ዘሎ ስደተኛን ዘኽታምን መበለትን ኣብ ቅድሚ እግዚኣብሔር ኣምላኽካ ተሓጎስ። ንስኻ ድማ ኣብ ግብጺ ባርያ ከም ዝነበርካ ዘክር እሞ፣ ነዚ ሕግጋት እዚ ሓልዎን ግበሮን። ፍርያት ካብ ዓውድኻ፣ ካብ መጽሞቕ ወይንኻን ምስ ኣከብካ፣ በዓል ዳስ ሸውዓተ መዓልቲ ኣብዕል። ንስኻን ወድኻን ጓልካን ግዙእካን ግዝእትኻን ኣብ ውሽጢ ደጌታትካ ዘለዉ ሌዋውያንን ስደተኛታትን ዘኽታማትን መበለትን ድማ ብበዓልካ ተሓጎስ። እግዚኣብሔር ኣምላኽካ ብኹሉ እቶትካን ብኹሉ ግብሪ ኢድካን ኪባርኸካ፣ ንስኻ ድማ ምሉእ ሓጎስ ክትሕጎስ ኢኻ እሞ፣ ኣብታ እግዚኣብሔር ዝሓረያ ቦታ ንእግዚኣብሔር ኣምላኽካ መዓልቲ በዓል ኣብዕል። ተባዕታይ ዘበለ ሰለስተ ሳዕ ኣብ ዓመት ብበዓል ቅጫን ብበዓል ሰሙናትን ብበዓል ዳስን ኣብታ ንሱ ዝሓረያ ቦታ ኣብ ቅድሚ እግዚኣብሔር ኣምላኽካ ይረአ። ኣብ ቅድሚ እግዚኣብሔርሲ ጥራይ ኢዱ ኣይረአ ኢሉ ኣብ ዘዳግም ይነግረና። እዚ ታሪኽ እዚ እንደገና ኣብ ዘጸኣት ምዕራፍ 34 ካብ 22 ንታሕቲ እንተ ደኣ ኣንቢብና ንረኽቦ። ዘጸኣት ምዕራፍ 23 ጥቕሲ 16፣ ዘሌዋውያን ምዕራፍ 23 ከኣ ብምሉኡ ብዛዕባኡ እዩ ዝዛረብ። ስለዚ ኣብዚ ቃል እዚ ከነንብብ ከለና እንድሕር ኣስተውዒልና፣ መጀመርያ ከብዕልዎ ዝኣዘዞም በዓል ፋስጋ እዩ። ፋስጋ ክገብሩ፣ እታ ካብ ግብፂ ዝወፅላ መዓልቲ ክዝክሩ፣ ሽዓ ምሸት፣ እቲ ክሓርድዎ ዝበሉ ምሸት እዮም ክሓርድዎ ተኣዚዞም። ምሸት ሓሪዶም ነቲ ስጋ ከምቲ ኣብ ግብፂ ሓሪዶም ደም ኣብ ልዳት ነፂጎም ካብ ሞት ድሒኖም ካብ ግብፂ ዝወፅሉ ነታ ዝኾነት መዓልቲ፣ ነታ ሽዓ ዝኾነት መዓልቲ ኣብ ዓመት ዓመት ክዝክርዋ እግዚኣብሔር ኣዚዝዎም። ብኣ ከብዕሉ፣ በዓል ፋስጋ ከብዕሉ ኣዚዝዎም ኣብዚ ቃል ኣምላኽ ንርኢ። ክብሪ ንኣምላኽ ይኹን። ስለዚ መጀመርያ ክበዓል ዘለዎ ቅድሚ በዓል 50 መጀመርያ ፋሲጋ ከብዕሉ ይነጊርዎም። በዓል ፋሲጋ ከብዕሉ፣ በዓል ፋሲጋ ከመይ ገይሮም ከም ዘብዕልዎ፣ ደም ብምፍሳስ ከም ዘብዕልዎ ነጊሩ። ድሕሪኡ ግና ካብአን ሸውዓተ ሰሙን፣ ካብታ ድሕሪ ፋሲጋ ሸውዓተ ሰሙን እንታይ ግበር? ቁፀር ኢልዋ። 49 መዓልቲ። ልክዕ ድሕሪ 49 መዓልቲ በታ መበል 50 መዓልቲ ኸዓ እንታይ ግበር ኢልዎ? በዓል ኣብዕል ኢሉ። ካብ ዓፂድ ዝተጀመረሉ ፍረ ክትእክበሉ ካብ ዝጀመርካ ጀሚሩ ንሸውዓተ መዓልቲ ብዘይ ምቁራፅ ናይ ሓጎስ ግዜ፣ ናይ ምስጋና ግዜ፣ ከም ዝኸውን፣ እንታይ ኢሎም ይፅውዕዎ? በዓል ዳስ ተባሂሉ ይፅዋዕ። ዓመት ዕልልታ ወይ በዓል ዕልልታ ተባሂሉ ይፅዋዕ። ዝተፈላለየ ሽም ተዋሂብዎ ኣሎ። እዚ በዓል 50 ድሕሪ ፋሲጋ መበል 50 መዓልቲ ንኣምላኽ ዝውድሱሉን ዘመስግኑሉን ዝሕጎሱሉን ከም ዝኾነ፣ እቲ በኹሪ ፍረ ናብ ኣምላኽ ዘምፅሉ፣ እቲ ፍረ ናብ እግዚኣብሔር ዘምፅሉ ዝረኣዩሉ ቅድሚ ኣምላኽ ከም ዝኾነ ይነግረና። እቲ ኣብ ብሉይ ኪዳን ዝተዋሃበ ስርዓት በዓላት ጽላሎት ናይቲ ዝመጽእ ምዃኑ መጽሓፍ ቅዱስ ይነግረና። እቲ በዓል ፋሲካ ዳሕራይ እንታይ ከም ዝኾነ ኢና ንርኢ። ንምንታይ ተሪፉ እንተ ደኣ ኢልና፣ እቲ በዓል ፋሲካና ጎይታናን መድሓኒናን የሱስ ክርስቶስ ገንሸል ኮይኑ ኣብ ክንዲ ሓጢኣትና ተሓሪዱ ስለ ዝሞተልና፣ ብናይ ዘለኣለም ደም፣ ብናቱ ደም ገይሩ ኣብ ቅድስተ ቅዱሳን ሓንሳ ስለ ዝኣተወልና፣ ሕጂ እንደገና መመሊስና በዓል ፋሲካ ክንገብር ኣየድልየናን እዩ። ንሳቶም ግን ኣብ ብሉይ ኪዳን ኣብቲ ጽላሎት ስለ ዝነበሩ፣ ከምታ ኣምላኽ ዝበሎም ኩሉ ግዜ በዓል ፋሲካ ይገብሩ ነይሮም እዮም ማለት እዩ። እታ በዓል ፋሲካ ብናይ የሱስ ክርስቶስ መስዋዕትን፣ ስቕለትን ሞትን ከም እተፈጸመት፣ ፍጻሜኣ ከም እተረኽበ፣ ከም ተወድአ፣ እቲ ጽላሎት ተወዲኡስ እቲ ሓቂ እቲ ስጋ ከም ዝመጸ ይነግረና። ድሕሪኣ ኸዓ 50 መዓልቲ ቆጺሮም ከብዕሉ ኸዓ ነጊርዎም ነይሩ። ኣቐዲሙ እግዚኣብሔር ኣብ መደቡ ሓንጺጽዎ ዝነበረ ቅድሚ ምስራት ዓለም ዝመደቦ መደብ ከም ዝነበረ ነስተውዕለሉ። ልክዕ በዛ በዓል 50 እቲ ቀዳማይ በኹሪ ፍረ ሒዞም ኣብ ቅድሚ ኣምላኽ ዝረኣዩሉ ቃል ኣምላኽ ክነግረና ከሎ፣ ነቶም ብጎይታ ዝደሓኑ ቀዳማይ ፍረ፣ በኹሪ ፍረ ኢሉ ይጽውዓና ንዓታትና። ነቶም ኣሚንና ብጎይታ እተወለድና በኹሪ ፍጥረቱ ከም ዝኾንና፣ በኹሪ ፍረ ከም ዝኾንና ቃል ኣምላኽ ይነግረና። ልክዕ በኹሪ ፍረ ድማ ምስ ዘብዕሉሉን ንኣምላኽ ዘኽብሩሉን ድማ መዓስ ከም ዝኾነ ኣብ ቅድሚ ኣምላኽ ቀሪቦም ዝረኣዩሉ፣ እቲ ፍረ ኣምላኽ፣ እቲ ፍረ ናይ በኹሪ ፍርያቶም ድማ ኣብ ቅድሚ እግዚኣብሔር መጺኦም ዝውዝውዝሉ፣ ንኣምላኽ ብዕልልታን ብሓጎስን ዘመስግኑሉ፣ እዚ ፍንጭሕ ትብለሉ መዓልቲ ሓጎስ ከም ዝኾነ፣ እቲ ባርያ ይኹን፣ እቲ ኣይሁዳዊ ጎይታ ይኹን፣ እቲ ስደተኛ ይኹን፣ ኩሉ ብሓባር ኮይኑ፣ እቲ መበለት፣ እታ መበለት ትኹን፣ እቲ ዘኽታም ይኹን፣ ኩሎም ሓቢሮም ብሓንሳእ ዝሕጎስሉ ከም ዝኾነ እዩ ዝነግረና። በዛ መዓልቲ እዚኣ በዓል 50 መዓልቲ ሓጎስ ድማ ከም ዝዘንበብናዮ ማለት እዩ። ኣብዚ ሓድሽ ኪዳን ኣብ ካልኣይ ምዕራፍ ልክዕ በታ ኣምላኽ ዝሰርዓ መዓልቲ በዓል ናይ በዓል 50 ዘኽብሩላ ዓመት ዕልልታ ጁቡሊ ተባሂላ ትጽዋዕ። ዓመት ሓጎስ፣ ምስጋናን ሓጎስን ዝፈሰላ ሰዓት መንፈስ ቅዱስ ከኣ ሸዓ ከም ተገልጸ ከም ዝወረደ እቲ ቃል ኣምላኽ ይነግረና። ስለዚ ምራድ መንፈስ ቅዱስ ኣብ በዓል 50 ክኸውን ወይ ክፍጸም ኣምላኽ ቅድሚ ምስራት ዓለም ዝመደቦ ምዃኑ መጽሓፍ ቅዱስ የገንዝበና ኣሎ። እቲ በዓል ፋስጋ ኣብ ብሉይ ኪዳን ናይ የሱስ ክርስቶስ ስቕለትን ሞትን ትንሳኤን ከመልክት ከሎ፣ እቲ መዓልቲ በዓል ፋስጋ 50 መዓልቲ፣ ካብቲ መዓልቲ በዓል ፋስጋ 50 መዓልቲ ቆጺርካ፣ ሸውዓተ ሰሙን ቆጺርካ ኢልዎ ዘሎ ዝበዓል በዓል 50 ድማ መዓልቲ ምራድ መንፈስ ቅዱስ እዩ ዘመልክት። በዓል 50 ብድሕሪ በዓል ፋስጋ ከም ዝኾነ ነቕልበሉ። በዓል 50 በዓል ዳስ፣ በዓል ዕልልታ፣ ጅቡሊ ተባሂሉ ድማ ይጽዋዕ ምዃኑ ንሓዞ። እዚ በዓል እዚ ናይ ሓጎስ፣ ናይ ፌስታ በዓል ከም ዝኾነ፣ መንፈስ ቅዱስ ኣብ ማእከልና ብምህላው ንሕና ዘለናዮ ዘመን ሕጂ ናይ ጸጋ ዘመን እዩ። ስለ ዝኾነ ናይ ሓጎስ፣ ናይ ፌስታ ግዜ፣ ናይ ዕልልታን ናይ ፈንጠዝያን ግዜ ከም ዝኾነ ካባና ክስወር ዘይብሉ እዩ። እዚ ሕጂ ዘለናዮ ዓመተ ዓለም ነይሩ፣ ዓመተ ኹነኔ ነይሩ። ሕጂ ዘለናዮ ዓመት ግን ዓመት ብርሃን፣ ዓመት ምሕረት፣ ዓመት ጸጋ፣ መንፈስ ቅዱስ እንምልኣሉ፣ ብመንፈስ ቅዱስ እንድሕነሉ፣ ምሕረት እንቕበለሉ፣ ኣብ ናይ ዘለኣለም መንግስቲ እንኣትወሉ፣ ዘደንቕ ኩነታት ዝኾነሉ፣ መንፈስ ቅዱስ እቲ ኣምላኽ፣ ስሉስ ኣምላኽ ኣባና ዝሓድረሉ፣ ምሳና ዝኾነሉ ዘመን በጺሕና ከም ዘለና ንሓዞ። ኣብ ጁቡሊ ኢና ዘለና፣ ኣብ እልልታ ኢና ዘለና። ዓመት እልልታ እዩ ንዓና ማለት እዩ። እዚ ሕጂ ዘለናዮ ግዜ ናይ ምድሓን፣ ናብ ጎይታ ንመጸሉ፣ ንኣምላኽ እንባርኸሉ፣ ተፈቲሕና ኣብ ቅድሚ እግዚኣብሔር እንቐርበሉ፣ ኣብ ቅድስተ ቅዱሳን እንኣትወሉ፣ ኣብ ዝፋን እግዚኣብሔር ድፍእ ኢልና እንሰግደሉ፣ ጸጋ እግዚኣብሔር እንቕበለሉ፣ ካልእ መማለዲ ዘይንሓተሉ፣ ባዕልና ቀጥታ ኣብ ኣምላኽ ከድና ጸጋ እንቕበለሉ ዘመን ኢና በጺሕና ዘለና። እዚ ዘለናዮ ግዜ እምበኣር ኣዝዩ ክርድኣና ይግብኦ። ኣብ ናይ ፌስታን ሓጎስን፣ ኣብ ናይ ዕልልታን ፈንጠዝያን ምስጋናን ግዜ ከም ዘለና ንኣምላኽና እዚ ዝገበረልና ሓሲብና ከነመስግኖ ይግባእ። ኣብዚ ኢና ዘለና። ምኽንያቱ ሳላ እቲ ብሩኽ ገንሸል ዕዳ ሓጢኣትና ተኸፊሉ እዩ። ምድሓን ንዝኣምን ዘበለ ኩሉ ብነጻ ስለ ዝተዓደለ፣ ደገ ምድሓን ንሓጥኣን ስለ ዝተኸፍተ፣ ሳላ እቲ ብሩኽ መንፈስ ቅዱስ ድማ የሱስ ኣብ ህይወት ኣማኒ ደም የሱስ ነጺጉ መንፈስ ቅዱስ ምንጻሕ ሓጢኣትና ስለ ዝገበረ፣ ብክርስቶስ ዝኣመነ ከም ብሓድሽ ብመንፈስ ቅዱስ ስለ ዝውለድ ዘይነበረ፣ ኣብ ብሉይ ዘይንሪኦ፣ ኣብ ብሉይ ከም ብሓድሽ ምውላድ ኣይነበረን። ኣብ ሓድሽ ኪዳን ድሕሪ እዛ ግዜ እዚኣ ግን መንፈስ ቅዱስ ምስ ወረደ፣ ሃዋርያት ሽዑ እዮም ብመንፈስ ቅዱስ ከም ብሓድሽ ዝተወልዱ፣ ብመንፈስ ቅዱስ ተጠሚቖም፣ ብመንፈስ ቅዱስ ተመሊኦም፣ ሓደሽቲ ፍጥረት ኮይኖም፣ ናይ እግዚኣብሔር መንግስቲ ኮይኖም፣ ናይ እግዚኣብሔር ካህናት ኮይኖም። ሽዑ እያ ተጀሚራ ማለት እዩ እታ ቤተ ክርስቲያን። ዘደንቕ ነገር እዩ ኮይኑ ብበዓል 50 ማለት እዩ። ክብሪ ንኣምላኽ ይኹን። ስለዚ ብክርስቶስ ዝኣመነ ከም ብሓድሽ ብመንፈስ ቅዱስ ክውለድ ስለ ዝኸኣለ፣ ዝኣምን ዘበለ ዕርቡን ርስቲ ዝኾነ ህያብ መንፈስ ቅዱስ ክቕበል ስለ ዝኸኣለ፣ መንፈስ ቅዱስ ኣብ ህይወት ኣማኒ ዝሓድረሉ፣ ኣመንቲ ኣብ ኣካል ክርስቶስ ብመንፈስ ቅዱስ ዝጥመቕሉ ዘመን ጸጋ ስለ ዝኾነ፣ ዘመን ፌስታን ዘመን ሓጎስን ዘመን ዕልልታን ዘመን ምስጋናን ከም ዝኾነ ንሓዞ። መንፈስ ቅዱስ ኣብ በዓል 50 ምውራዱ ብዘለኣለማዊ መደብ ኣምላኽ ከም ዝኾነ እቲ ቃል ኣምላኽ ዝነግረና። ከምቲ ልደት ጎይታናን መድሓኒናን የሱስ ክርስቶስ ብምዱብ ግዜ በቲ ኣምላኽ ቅድሚ ምስራት ዓለም ዝመደቦ ግዜ ዝተፈጸመ፣ ጎይታና የሱስ ክርስቶስ ክመጽእ ከሎ እቲ ቀዳማይ ምጽኣቱ ብምጽብባይ ኣይመጸን። ሓደ እኳ ክፈልጦ ዝኸኣለ የለን፣ ብጀካቶም ምስ ኣምላኽ ብፍርሃት ዝነብሩ፣ ብጸሎት ዝነበሩ፣ ከም ስምዖን ዝኣመሰሉ፣ ከም ሃና ዝኣመሰሉ፣ ምስ ረኣይዎ እዚ እቲ መድሓኒ ኢሎም ዝፈለጥዎን ዝተቐበልዎን እምበር፣ ኩሉ ሰብ እዩ ተደናጊሩ። ብምላዱ የሩሳሌም ከም ተባዕደት፣ ህዝቢ ከም ተባዕደ፣ ቤተ መንግስቲ ሄሮዶስ ከም ተባዕደት፣ መን እዩ ንሱ ተባሂሉ ክደናገሩ ከም ዝጀመሩ ኢና ንርኢ። ድንገት እዩ ኮይንዎ። ብዘይሓሰብዋ፣ ብዘይተጸበይዋ እዩ ወዲ ኣምላኽ የሱስ ክርስቶስ ደበኽ ዝበለ፣ ልክዕ ከምኡ ድማ መንፈስ ቅዱስ ከኣ በቲ ኣምላኽ ዝኣመሞ ግዜ፣ በቲ ኣምላኽ ዝመደቦ ግዜ ቅድሚ 2000 ብበዓል 50 ብድንገት መጺኡ። እቲ ምጽኣት ጎይታ ድማ ከምኡ ልክዕ ከምቲ ልደት ጎይታን ከምቲ ምራድ መንፈስ ቅዱስን በቲ ኣምላኽ ብልዑላዊ ፍቓዱ ዝመደቦ መዓልቲ ጎይታ ኢየሱስ ክመጽእ። ኣሜን። ብምጽብባይ ኣይመጽእን፣ ብድንገት እዩ ዝመጽእ። በዚ መጺኡ እናበልካዮ ብኡ ኣይኮነን ዝመጽእ። ይብሉ እዮም፣ ጎይታ መጺኡ ኣሎ፣ በዚ ኣብ ከምዚ ተረኺቡ ኣሎ፣ ከምዚ ተራእዩ ኣሎ፣ ብዙሕ ዓይነት ይስማዕ እዩ። ጎይታ ግን ድንገት እዩ ክመጽእ። ብዘይሓሰብናዮን ብዘይተጸበናዮን ሰዓት ጎይታ ባዕሉ በቲ ዝኣመሞ እግዚኣብሔር መደቡ ዝገበሮ ክምለሰሉ ዝመደቦ ዝቆረጾ ግዜ ኣሎ። ጎይታ የሱስ በታ ምድብቲ በታ ቁርጽቲ ግዜ ክመጽእ እዩ። ክመጽእ እዩ፣ ድንገት ክመጽእ እዩ። ኣሜን። እቶም ዝወግእዎ፣ እተን ኣዒንቲ ዝወግኦ እኳ እንታይ ክገብራ እየን? ክሪኦ እየን። እቶም ዘይተቐበልዎ ክርእይዎ እዮም፣ እቶም ተቐበልዎ ኸዓ ክርእይዎ እዮም። ክብሪ ንኣምላኽ ይኹን። እቲ ምጽኣት ጎይታ ድማ ልክዕ ከምኡ እዩ ክኸውን። ንምጽኣት ጎይታ ደቂ ሰባት ከነቀላጥፎን ከነደናጉዮን ክእለት ኣባና የለን። ብዙሕ ግዜ ንሰምዕ ኢና፣ ነቀላጥፎ ምጽኣት ጎይታ፣ ነደናጉዮ ምጽኣት፣ ከነደናጉዮ ይንኽእል፣ ከነቀላጥፎ ይንኽእል። ንመንፈስ ቅዱስ ኣየደንጎይዎን ኣየቆልጠፍዎን። ሰዓቱ ምስ ኣኸለ መጺኡ። ጎይታ ኢየሱስ ኣየደንጎናዮን ኣየቆልጠፍናዮን። በታ ቀዳመይቲ ምጽኣቱ ደበኽ ኢሉ፣ ኣብ መብልዒ ማል ደበኽ ኢሉ መጺኡ፣ ብድንገት መጺኡ። ብምትሕልላው ኣይኮነን። እንተ ደቂስና እንተ ነቒሕና ኢየሱስ ክመጽእ እዩ። ብዘየገድስ ቁርጽቲ መዓልቲ ካብ እግዚኣብሔር ትቆርጸት መዓልቲ ኣላ። ክመጽእ እዩ ጎይታ። ኣሜን። ንምጽኣት ጎይታ ደቂ ሰባት ከነቐልጥፎን ከነደንጉዮን ኣይንኽእልን ኢና። ከምቲ ኣምላኽ ቅድሚ ምስራት ዓለም ዝኣመሞ እዩ ክኸውን። ደቂ ሰባት እንተ ነቒሕና ወይስ እንተ ደቂስና ጎይታ ከምቲ ዝበሎ በቲ ቅድሚ ምስራት ዓለም ዝመደቦ ግዜ ክመጽእ እዩ። ኣመጻጽኣ ናይ መንፈስ ቅዱስ ከኣ ኣብዚ መጽሓፍ ቅዱስ ክነግረና ከሎ ኣብ ጥቕሲ 2 ብድንገት ከኣ፣ ብድንገት ከኣ መንፈስ ቅዱስ ከም ዝመጸ ብድንገት። ምንም እኳ መጽሓፍ ቅዱስ ክነግረና ከሎ መንፈስ ቅዱስ ኣብ ልዕሊኦም ከም ዝወርድ ኣቐዲሙ ተነጊርዎም እንተነበረ፣ እቲ ውስን ግዜን ከመይ ኢሉ ከም ዝመጽእን ግና ዝርዝር ኣይተዋህቦምን። ስለዚ ብዘይተጸበይዋ ሰዓት እዩ መንፈስ ቅዱስ ደበኽ ኢሉ። ስለዚ ክመጽእ ከሎ ድንገት ከም ዝኾኖም እዩ እቲ ጽሑፍ ዝነግረና። ድንገት እዩ ኮይንዎ። ናይ ጎይታና ምምላስ ከኣ ካልኣይ ምጽኣቱ ልክዕ ከምኡ ክኸውን እዩ። ከም ዝመጽእ ተነጊሩ እዩ። ብድንገት እዩ ዝመጽእ። ብርግጽ ከም ዝምለስን እቶም ቅድሚ ምምላሱ ዝኾኑ ፍጻሜታት ዛጊት ነጊሩና እኳ ክንሱ መዓስ ከም ዝመጽእ ግን ኣይንፈልጥን ኢና። ክመጽእ እዩ መንፈስ ቅዱስ ተባሂሉ ተነጊርዎም ነይሩ። መዓስ ከም ዝመጽእ ግን ኣይተነገሮም። መንፈስ ቅዱስ ክሳዕ ዝመጽእ ኣብ ሓንቲ ቦታ ጽንሑ ከይትወጹ ተባሂሎም እዮም። መንፈስ ቅዱስ ከም ዝመጽእ ፈሊጦም ነይሮም። ሕጂ ንሕና ጎይታ ከም ዝመጽእ ፈሊጥና ኣለና። መዓስ ከም ዝመጽእ ግን ኣይንፈልጥን ኢና። ስቕ ኢሎም እናተጸበዩ ከለዉ ግን ድንገት ሓደ መዓልቲ መጺኡ። ኣመጻጽኡ ከመይ ከም ዝኾነ እውን ሓሳብ የብሎምን። ከመይ እዩ ክመጽእ? ክጽልዩ፣ ምርጫ ክገብሩ፣ ምሳሕ ክምስሑ፣ ድራር ክድረሩ፣ ናይ ጸሎት ግዜ ክጽልዩ፣ ኮፍ ኢሎም ከኣ ክጻወቱ፣ ፌሎውሺፕ ክገብሩ፣ 120 ዝኣኽሉ ኣብታ ገዛ ኮይኖም፣ እስቤዛ እንተጎደለ ከኣ ከይዶም ዘምጽኡ ከኣ ኣለዉ ማለት እዩ። ገለ ይገብሩ፣ ኖርማል። ክመጽእ መንፈስ ቅዱስ ከመይ ኢሉ ከም ዝመጽእ፣ እንታይ ከም ዝኸውን ግና they have no idea። ምንም ሓሳብ ኣይነበሮም። ድንገት ምስ መጸ ኸኣ ገሪምዎም እዩ። እቲ ዝኾነ ኩነታት ዝተፈጸመ ፍጻሜታት ከኣ ሓደ ብሓደ ክንሪኦ ከለና ዘደንቕ ነገር እዩ ኮይኑ። ጎይታና የሱስ ክርስቶስ ከኣ ነጊሩና ኣሎ። ክመጽእ እየ ኢሉና ኣሎ። ክምለስ እየ ኢሉና ኣሎ። ኣብቲ ቀዳማይ ምዕራፍ ከነንብብ ከለና እቶም ክልተ መላእኽቲ እዚ ዝረኣኹሞ ንላዕሊ ክኸይድ፣ ከምኣ ኢሉ ኸኣ እንታይ ክገብር እዩ? ክምለስ እዩ ኢሎም። ክመጽእ እዩ። ክመጽእ እዩ ጎይታ። ከምኣ ክመጽእ ኢሎም። ኣብዛ ቦታ እዚኣ ተፋኒኹሞ ኣለኹም ከይትብሉ፣ ኣብዛ ቦታ እዚኣ ኸኣ ክመጽእ ኢሎም። ኣብዚኣ እግሩ ክትረግጽ። ዘካርያስ ምዕራፍ 14 ከምኡ ኢሉ ኣሎ። እግሩ ብኣ ምስ ረገጻስ እታ ኸረን እንታይ ክትከውን እያ? ኣብ ክልተ ክትስንጠር እያ። ክመጽእ እዩ ነጊሩና ኣሎ። እቲ ሓሳቡ ኣለና። ክመጽእ ከም ዝኾነ ፈሊጥና ኣለና። እቲ ተስፋ ኣብ ልብና ኣሎ፣ ይነድድ ኣሎ። ክመጽእ እዩ እናበልና ንጽበ ኣለና። ብተስፋ እናናፈቕናዮ ንጽበ ኣለና። እናተጸበናዮ ከለና ግን ክመጽእ ከሎ እንታይ ከም ዝኸውን ግን we have no idea። እንታይ ከም ዝኸውን ኣይፈለጥናን። ገለ ገለ ግለምስ ነጊሩና ኣሎ ኣብቲ ቃል ኣምላኽ ክንርኢ ከለና። እቶም ሞይቶም ዘለዉ ብጎይታ እንታይ ክኾኑ እዮም ኢልና? ክትንስኡ እዮም ኢልና። ከመይ ከም ዝትንስኡ እንድዒ፣ እንታይ ከም ዝኸውን እንድዒ። ንሶም ዝተንስኡ ኸዓ ንሕና ብህይወት ጸናሕና ኸዓ ከም ቅጽበት ዓይኒ እንታይ ክንከውን? ክንልወጥ ኢና ኢልና። ከመይ ከም እንልወጥ እንድዒ። እቲ መንፈስ ኣባና ሓዲሩ ዘሎ ኸዓ እዩ ዝልውጠና። መንፈስ ዘይሓደረካ እንተኾይኑ ግን ናይ ምልዋጥ ነገር እውን የለን። ኣማኒ ዲኻ? ኣማኒ። እቲ መንፈስ ዘለዎ እዩ እቲ ናይ ክርስቶስ ኢልና ኣሎ። መንፈስ ኣሎ ድዩ? የለን። ኣባይ ኩሉ ግዜ ከረጋግጽ ኣለኒ። መንፈስ ኣሎ ድዩ? ኣሚነ ደ፣ ድሒነ ደ፣ ተወሊደ ደ? መንፈስ ኣሎ ድዩ? ክመጽእ ከሎ ጎይታ ኸዓ ዝልውጠና፣ ነዚ መዋቲ ስጋና ዘይመውት ከም ዝልውጦ ኣብ ቆሮንጦስ ምዕራፍ 15 ነጊሩና ኣሎ። ሓደ ሓደ ኢቨንትስ ዝኸውን ነጊሩና ኣሎ። ንሕና ምስ ተለወጥና፣ እቶም ተንስኡ ኸዓ ብዝኸበረ ስጋ ምስ ተንስኡ ኢልና። ድሕሪኡ እንታይ ክንከውን ኢና? ግራቪቲ ሉዝ ከም ዝገብር፣ ክሕዘና ከም ዘይክእል እሞ ንላዕሊ ገጽና ምንስፋፍ ከም ንጅምር ነጊሩና ኣሎ። ብላዕሊ ድማ መለኸት ከም ዝንፋሕ ነጊሩና ኣሎ። ብርቱዕ መለኸት ከም ዝንፋሕ፣ ብደመና ሰማይ ከዓ ክርስቶስ ከም ዝመጽእ ነጊሩና ኣሎ። ከመይ ከም ዝኾነ ክንስእሎ ጥራይ ንኽእል ንኸውን። ሕጂ እቲ ደመና፣ እቲ ጎይታ ግን ከመይ ከም ዝኾነ we have no idea። The glory፣ እቲ ክመጽእ ከሎ እቲ ክብርስ ዘደንቕ ክብሪ እዩ። እዚ ናይ መንፈስ ቅዱስ ምግላጽ ኣብ መንጎ እዞም ደቂ መዛሙርቲ ዝኾነ በብሓደ ክንሪኦ ከለና ዘገርም ነገር እዩ ኮይንዎም። ህቦብላ ንፋስ ኮይኑ፣ ግን ህቦብላ ንፋስ ኣይነበረን። ድምፂ እዩ ነይሩ። ብርቱዕ፣ ናይ ብርቱዕ ቫዮለንት ዊንድ፣ ቪገረስ ዝኾነ ክነግረና ከሎ ቫዮለንት ይብሎ እቲ ንፋስ ዝሰምዕዎ። ብጣዕሚ ዝገርም ነገር ከም ዝኾነ፣ ከም ተደነቑ፣ ዘይተጸበይዎ ከም ዝኾኖም፣ እቲ ድምፂ ነቶም ኣብቲ ከባቢ ዝነበሩ ሰባት እኳ ክሳዕ ዝንቕንቖም እዩ ኮይኑ፣ እንታይ እዩ ዝኸውን ዘሎ ከም ኢሎም ማለት እዩ። ኣምላኽ ይመስገን። ስለዚ ብዘይተጸበይዋ ሰዓት የመንፈስ ቅዱስ ደበኽ እዩ። ክመጽእ ከሎ ድንገት ከም ዝኾኖም እቲ ጽሑፍ ይነግረና። ናይ ጎይታ ምምላስ እውን ልክዕ ከምኡ ክኸውን እዩ። ብርግጽ ከም ዝምለስ ጎይታና የሱስ ክርስቶስ ኣቐዲሙ ነጊሩና ኣሎ። ኩሉ ግና ክመጽእ ከሎ እቲ ግምቱ ፍጹም ከም ዘይንፈልጦ እቲ ሰዓቱ መጽሓፍ ቅዱስ ይነግረና። ጎይታናን መድሓኒናን የሱስ ክርስቶስ ደቂ ሰባት ብዘይተጸበይዋ መዓልቲ፣ ብዘይተጸበይዎ መገድን ድንገት ክግለጽን ክመጽእን ከም ዝኾነ፣ ከምቲ ጎይታ ዝበሎ ከም ሰራቒ ብለይቲ ብዘይተጸበናዮ ግዜ ብድንገት ክመጽእ እዩ። ስለዚ ንሕና ኣይነቐልጥፎ፣ ኣይነደንጉዮ። ዘገርም እተን ናይተን 10 ደናግል ታሪኽ ክነግረና ከሎ ክመጽእ ከም ዝኾነ እቲ መርዓዊ ይጽበያ ነይረን። እተን ሓሙሽተ ደናግል ዘይተን ወዲአን። እተን ሓሙሽተ ደናግል ግን ንነዊሕ ግዜ ዝጸንሕ ዘይቲ ኣብ ጢነን ዓቑረን ኤክስትራ ዘይቲ ሒዘን ጸኒሐን። ጭራሕ ምራሕ ኮነ ይብለና ድንገት። ጭራሕ ምራሕ ኮነ። እተን ካልኦት ናበይ ከይደን ነይረን? ስቤዛ ክገብራ ዘይቲ ክዕድጋ ከይደን ይብለና። እተን ሓሙሽተ ኸዓ መርዓዊ ክመጽእ ከሎስ ብርሃነን ኣብሪሀን ነቲ መርዓዊ ከም ተቐበሎ። መዓስ ከም ዝመጽእ ግን ብምሸት ምስ ኮነ መጸ እዩ ዝብለና። ድንገት ከም ዝመጸ፣ ድንገት። ንሰን እተን ሓሙሽተ ስለ ዝተዳለዋ ኣይኮነን መጺኡ፣ ወይ እተን ሓሙሽተ ዘይተን ስለ ዝወድኣ ኣይኮነን መጺኡ። እታ ሰዓት ስለ ዝኣኸለት እዩ መጺኡ። ናይ ጎይታ ሰዓት ኣላ፣ ዚሮ ሰዓት ኣኺላ ትበሃል። ሜቢ ሎም ምሸት ትኸውን ኣይንፈልጥ። ከመይ እሞ ኣይትኸውንን? ክውዳእ ብዙሕ ሕልምታት ኣለና እንዲ ሓንሳብ እባ ጽናሕ። እቲ ሕልምታትና ግን ምንም ዝረብሕ ኣይኮነን። ንእሽተይ ነገር ንሱ ይምጻእ። ሓንቲ ዛንታ ነጊረኩም ኣለኹ። ሓንቲ ሰበይቲ ሓደ ሚሽነሪ ካብዚ ንኣፍሪቃ ምስ ከደ ኣብ ሓደ ቦታ ከገልግል ከሎ ሓንቲ ሰበይቲ ሲ፣ ሓዊ ነዲዱስ ነዲዳ። እታ ሰበይቲ ነዲዳ ግን ተሪፋ እያት ኮይና ወፅያ። ቃ ነዲዳ እያ ግን ሕክምና ተገይራ። ዲስፊገር ኮይና እቲ መልክዓ ገለ መሊኣ ጨጉራ ኩሉ ኮይኑ። ሕጂ ሪካቨር እናገበረት ከላ እዚ ሚሽነሪ ወንጌል ይሰብኽ ማለት እዩ። ሕጂ ክሰብኽ ከሎ ኣየና ይሰብኽ ማለት እዩ? እታ ማርያም መፅያ ንጎይታና የሱስ ክርስቶስ እታ ሓጢኣታ ዝሓደገላ፣ ካብ ኣጋንንቲ ዝፈወሳ፣ ኣብ ኣእጋሩ ዘይቲ እናፍሰሰት፣ ቅብኢ እናፍሰሰት ብጸጉራ ጌራ ትደርዞ ከም ዝነበረት እቲ ዛንታ ይነግሮም ነይሩ እቲ ዝኾነ። ስለዚ እግዚኣብሔር ምሕረት ከም ዝገብር እናነገረ ምስ ኣበለ፣ ጎይታ ክመጽእ እዩ እናበለ ይሰብኽ ነይሩ። ክምለስ እዩ ጎይታ፣ ቀልጢፉ ክመጽእ እዩ፣ ንምጽኣቱ ኣይድንጉን እዩ እናበለ ይዛረብ። ደሓር እታ ሰበይቲ ነቲ ሚሽነሪ እንታይ ኢላቶ? "ቁሩብ ዶ ክጸንሕ ኣይምኽኣለን? ቁሩብ ዶ ክጸንሕ ኣይምኽኣለን?" ደሓር "ኣነስ ኣይፈለጥኩን" ኢልዋ። "ቀልጢፈ ክመጽእ እየ" ኢሉ እዩ እሱ፣ ባዕሉ እዩ ከምኡ ኢሉ። "ቀልጢፈ መጽእ ኣለኹ" ኢሉ፣ "ቀልጢፈ ክመጽእ እየ" ኢሉ ኢልዋ። "እሞ ቁሩብ ክድንጉ ኣይምኽኣለን? ቁሩብ ክጸንሕ ዶ ኣይክእልን?" ኢላ። ደሓር ገሪምዎ እቲ ሚሽነሪ፣ "እንታይ ኮንኪ ደኣ ክጸንሕ ደሊኽዮ?" "እዘን ጸጉረይ ክነውሓለይ እሞ በዚ ጸጉረይ ገይረስ እግሩ ክደርዞ።" ብፍቕሩ ተመሲጣ እንድያ ህይወት ረኺባ፣ ምሕረት ረኺባ፣ ናይ ዘላለም ህይወት ረኺባ፣ ገሪምዋ። ምስ መጸስ ጸጉረይ ከይነውሐ ከይመጽእ እሞ እቲ ክገብሮ ዝሓሰብኩስ ከይተርፈኒ፣ ከምዚ ዓይነት ምንዮት እሞ ደስ ዘብል እዩ። ይሃብካ። ኣሜን። ይሃብካ። እዚ ክምለስ እዩ። ካብቲ ኩሉ ዘለና ዕላማን ሕልምን ንላዕሊ ምጽኣቱ ልዕሊ እዩ። ምጽኣቱ ክብሪ ኣለዎ። እግዚኣብሔር ይመስገን፣ ከኽብረና እዩ ዝመጽእ። ስለዚ ኣብዚ ንሪኦ ዘለና ጽሑፍ ናይ ግብሪ ሃዋርያት ምራድ መንፈስ ቅዱስ ብድንገት ከም ዝኾነ ኢና ንርኢ። እቲ ምስ ምራድ መንፈስ ቅዱስ ዝኾነ ፍጻሜታት ድማ ካብ ዝሓሰብዎ ንላዕሊ ዘይተጸበይዎ እዩ ኮይንዎም። ኣብ ዝመጽእ ክንሪኦ ኢና። ኣብ ጥቕሲ 2 ክነግረና ከሎ ብድንገት ከኣ ከም ብርቱዕ ህቦቡላ ንፋስ ካብ ሰማይ ደሃይ መጸ ይብለና። ነታ ኣብኣ ተቐሚጦምላ ዘለዉ ቤት እውን ንብዘላ መልኣ። እተመቓቐለ ልሳን ሓዊ ዝመስል ኣብ ልዕሊኦም ተራእዮም። ኣብ ልዕሊ ነፍሲ ወከፎም ከኣ ተቐመጠ ኢሉ እቲ ሽዑ ዝኾነ ኩነታት ይነግረና። ነዚአን በብሓደ ኣብቲ ዝመጽእ ዘሎ ግዜ ክንሪአን ኢና። ክብሪ ንኣምላኽ ይኹን። ንሕጂ ኣብዚ ክኣኽለና እዩ። ሓውና ኢሳያስ ንቕድሚት ክመጽእ እሞ ንጎይታ ብመዝሙር ከምልኾ።